መስትያት ቤትና። ሰላም፣ ከመይ ጸኒሕኩም ክቡራት ተኸታተልትና? ኣብ ዝሓለፉ መደባትና ከም ዝተኸታተልኩሞ፣ ስርዓት ህግደፍ ንዓመታት ጨውይዎም ዝጸንሐ ሓያሎ ኤርትራውያን ፈቲሑ ነይሩ። እቶም ነጋዶ፣ ሰበ ስልጣን ፖሊስ፣ ሞያውያንን ኣመንትን ዝርከብዎም እሱራት ክሳብ 18 ዓመታት ተጨውዮም ዝጸንሑ፣ ፈጺሞም ኣብ ቤት ፍርዲ ዘይቀረቡ ግዳያት እዮም። ስርዓት ህግደፍ ዘይኣመሉ ብቁጽሪ ብርክት ዝበሉ እሱራት ብምፍትሑ፣ ኣብ ውሽጥን ኣብ ደገን ዝርከቡ ኤርትራውያን ብድሕሪ እዚ ጉዳይ እንታይ ክህሉ ይኽእል ንዝብል ግድል ንምፍታሕ ክጭነቑ ተራእዮም። ኤርትራውያን ጥራሕ ዘይኮኑ ግን፣ ውድብ ሕቡራት ሃገራት እውን ኣብዚ ዛዕባ ናይ ባዕሎም ርእይቶ ኣቐሚጦም ኣለዉ። ላዕለዋይ ኮሚሽን ሰብኣዊ መሰላት ሕቡራት ሃገራት፣ መንግስቲ ኤርትራ ኣብዚ ቀረባ ግዜ ንኣስታት 18 ዓመታት ብዘይ ፍርዲ ኣሲርዎም ዝጸንሐ 13 ሰባት ብምፍትሑ ዘተባብዕ ምዕባለ ምዃኑ ገሊጹ። እቲ ላዕለዋይ ኮሚሽን ቀጺሉ፣ መንግስቲ ነቶም ካብ 2001 ኣትሒዞም ኣብ ማእሰርቲ ዝርከቡ ጉጅለ 15ን ካልኦት ብዘይ ፍርዲ ኣብ ኣብያተ ማእሰርትታት ኤርትራ ዝርከቡ እሱራትን ብዘይ ቅድመ ኩነት ክፈትሕ ንጽውዕ ኢሉ። ላዕለዋይ ኮሚሽን ሰብኣዊ መሰላት ሕቡራት ሃገራት ኣብ ኤርትራ ልዕሊ 10,000 ሰባት ተጨውዮም ኣብ ትሕቲ ማእሰርቲ ከም ዘለዉ ብምጥቃስ፣ ካብዚኦም ፖለቲከኛታት፣ ጋዜጠኛታት፣ ካህናትን ተማሃሮን ይርከብዎም ክብል ትማሊ 15 ታሕሳስ 2025 ኣብ ዘውጽኦ መግለጺ ሓቢሩ። ኮሚሽን ሰብኣዊ መሰላት ሕቡራት ሃገራት ካብ 2012 ንደሓር ንኹነታት ኣተሓሕዛ ሰብኣዊ መሰላት ኣብ ኤርትራ ዝምልከት ምርመራ ከካይድ ጸኒሑን ኣሎን። እቲ ኮሚሽን ኣብ ዓመተ 2016 ኣብ ዘቕረቦ ጸብጻቡ፣ ኣብ ኤርትራ ሕጊ ዘይኮነ ፍርሒ ነጊሱ ከም ዘሎ ብምጥቃስ፣ ንኹነታት ግህሰት ሰብኣውነት ኣብ ኤርትራ ዝገልጽ ናይ ልዕሊ 500 ገጻት ጸብጻብ ከም ዘቕረበ ይዝከር። ተጣበቕቲ ሰብኣዊ መሰላት ኣብ ኤርትራ ብዘይካ ናይ ፖለቲካ እሱራት ብዝሒ ዘለዎም መራሕቲ ሃይማኖት እውን ተኣሲሮም ከም ዘለዉ ይገልጹ። ካብዚኦም ከም ቀሺ ገብረ መድህን ገብረ ጊዮርጊስ፣ ቀሺ ዶክተር ፍጹም ገብረ ንጉስ፣ ቀሺ ዶክተር ተኽለኣብ መንግስተኣብ፣ ፓስተር ዶክተር ክፍሉ ገብረ መስቀል፣ ፓስተር ሃይለ ናይዝጊ፣ ፓስተር ሚልዮን ገብረስላሰን ፓስተር ኪዳነ ወልዱን ምጥቃስ ይከኣል። ኣብ ዝሓለፈ ወርሒ ሓምለ ኣብ ከተማ ጊንዳዕ ሸኽ ኣደም ጃብር ሻዕባን ምስ ተጨውዩ ክሳብ ሕጂ ሃለዋቶም ይኹን ኩነታቶም ኣይፍለጥን። ኣብ ኤርትራ ብኣማኢት ዝቑጸሩ ኤርትራውያን ብዘይ ክስን ፍርድን ዝእሰሩሎምን ተጨውዮም ዝሓቁሎምን ኣስካሕካሕቲ ቤት ማእሰርትታት ከም ዘለዉ ይንገር። ማይ ስርዋ፣ ዓዲ ኣበይቶ፣ ኣደርሰር፣ ሓሽፈራይ፣ ፕሪማ ካንትሪ፣ መትከል ኣብዮት፣ ዊዓ፣ ዓላ፣ ማይ ድማን ዒራዒሮን ገለ ካብቶም ህቡባት ናይ ህግደፍ ቤት ማእሰርትታት እዮም። ንልዕሊ 24 ዓመታት ኣብ ሸላታት ህግደፍ ዝርከቡ ኣዳለውቲ ናይ ብሕቲ ጋዜጣታትን ላዕለዎት ሰበ ስልጣን መንግስትን ዝነበሩ ግዳያት ክሳብ ሕጂ ኣበይ ኣለዉ ኣይፍለጥን። ካብዚኦም ብልክዕ ክንደይ ዝኾኑ ብህይወት ይህልዉ ንምግማት እውን ቀሊል ኣይኮነን። ቤተሰብ ይኹን ናይ ሕጊ በዓል ሞያ ክበጽሖም ስለ ዘይክእል ከኣ ኣብ ከመይ ዝበለ ናይ ኣካልን ኣእምሮን ኩነታት ኣለዉ ምፍላጥ ኣይከኣልን። ላዕለዋይ ኮሚሽን ሰብኣዊ መሰላት ሕቡራት ሃገራት ገና ብኣሽሓት ዝቑጸሩ እሱራት ተሪፎም ኣለዉ ደኣ ይበል እምበር፣ እቶም ብሚልዮናት ዝቑጸሩ ኣብ ኤርትራ ዝነብሩ ኩሎም ኤርትራውያን እውን ኣብ ገፊሕ ቤት ማእሰርቲ እዮም ዝነብሩ ዘለዉ። ካብ 1994 ኣብ ሃገራዊ ኣገልግሎት ዝርከቡ ናብ ዕድመ ሽምግልና ዝተጸግዑ ገለ ኤርትራውያን ዝኾነ መሰላት የብሎምን። መገሻ ክፍጽሙ እኳ ናይ ኤርትራ ፓስፖርት ከውጽኡ ኣይፍቀዶምን። ካብ ቦታ ናብ ቦታ ተንቀሳቒሶም ስድራ ቤቶም ክበጽሑ ብፍሉይ ፍቓድ እዩ። ካብዚ ፍቓድ ወጻኢ ኣብ ካልእ ክፋል ኤርትራ ዝተረኽበ ከቢድ ናይ ማእሰርትን መግረፍትን ክሳብ ናብ መርሸንቲ እውን ዝበጽሕ መቕጻዕቲ ይቕበሉ። ኣብ ኤርትራ ዝነብር ህዝቢ ካብ ዓለም ተነጺሉ ሓበሬታ ከይረክብ ዝተዓጽወ ህዝቢ እዩ። ምስ ስድራ ቤቱ ብመገዲ ማሕበራዊ መራኸቢታት ብቪድዮ ክዕልል ምስ ዝደሊ ወይ ናብ ኢትዮጵያ ወይ ናብ ካልኦት ሃገራት ክወጽእ ኣለዎ። ኤርትራውያን መንእሰያት ብሓፈሻ ኣብ ውሽጢ ዓዲ ተስፋ የብሎምን። ኣውፈርቲ ገንዘቦም ሒዞም ንግዳዊ ንጥፈታቶም ዘካይዱሉ ቦታ ኤርትራ ዘይኮነ ኡጋንዳ፣ ኣንጎላ፣ ኬንያን ጁባን እዩ። ህንጻታት ምስራሕ ዝተኸልከለሉ ሃገር ኣብ ኤርትራ እዩ። ኣብዚ እዋን ኣብ 50ታት ትነብር ዘላ ኣፍሪቃዊት ሃገር እውን ንሳ ኤርትራ እያ። ኩሉ ነገር ዕጹውን ድሑርን እዩ። ዘመነ ቴክኖሎጂ ዘይተንከፋ ኤርትራ ብሰንኪ ህግደፍ ካብ ኩሉ ምዕባለታት ደው ኢላ ትርከብ። ብብዝሒ ቤት ማእሰርትታት ግን መዳርግቲ የብላን እሞ ሎሚ ግን ይኣክል። ኣንቱም ወለዲ፣ ኣንቱም ኣቦታት፣ ኣትን ኣዴታት፣ ይኣክል፣ ይኣክል፣ ስቓይኩም ይወዳእ። ኣቱም ወለዲ፣ ይኣክል፣ ማንም ኣይጎዳእ። ኣንቱም ወለዲ፣ ኣንቱም ኣቦታት፣ ኣትን ኣዴታት፣ ይኣክል፣ ይኣክል፣ ሓዘንኩም ይጻእ። ኣቱም ወለዲ፣ ኣቱም ኣቦታት፣ ኣትን ኣዴታት፣ ይኣክል፣ ይኣክል ብደቂ ምሽቓል። ኣንቱም ወለዲ፣ ኣንቱም ኣቦታት፣ ኣትን ኣዴታት፣ ይኣክል፣ ይኣክል ካብ ውሉድ ምሽቑራር። ኣንቱም ወለዲ፣ ኣንቱም ኣቦታት፣ ኣትን ኣዴታት፣ ይኣክል፣ ይኣክል ብጓሂ ምሕራር። ኣንቱም ደቂ፣ ኣንቱም ኣሕዋተይ፣ ኣንትን ኣሓተይ፣ ይኣክል፣ ይኣክል ኣነባ፣ ኣነባ። ኣቱም ደቂ፣ ኣቱም ኣሕዋተይ፣ ኣትን ኣሓተይ፣ ይኣክል፣ ይኣክል ናይ ቅድም ጸበባ። ኣንቱም ደቂ፣ ይኣክል፣ ይኣክል ናይ ሕነ ዘገባ። ኣቱም ኣሕዋተይ፣ ኣትን ኣሓተይ፣ ኣቱም ደቂ፣ ይኣክል፣ ይኣክል ብዘልቀምቀም ባእሲ። ኣቱም ደቂ፣ ይኣክል፣ ይኣክል ኣብ ሓድሕድና ተኹሲ። ኣቱም ደቂ፣ ይኣክል፣ ይኣክል ኣውያት ዝባን ናሕሲ። ኣቱም መራሕቲ፣ ይኣክል፣ ይኣክል ንኣሕዋትካ ምቅላል። ኣቱም መራሕቲ፣ ይኣክል፣ ይኣክል ብሓሜት ምዕላል። ኣቱም መራሕቲ፣ ይኣክል፣ ይኣክል ሓሓሊፍካ ምእሳር። ኣቱም መራሕቲ፣ ይኣክል፣ ይኣክል ምሒልካ ክሕደት። ኣቱም መራሕቲ፣ ይኣክል፣ ይኣክል ሎሚ እውን ንስደት። ኣቱም መራሕቲ፣ ይኣክል፣ ይኣክል ኣብ ምርሓዉ ጽበት። ኣቱም ህዝቢ፣ ይኣክል፣ ይኣክል ናይ ኣምላኽ መግናሕቲ። ኣንቱም ህዝቢ፣ ኣንቱም ህዝቢ፣ ይኣክል፣ ይኣክል ዳግማይ መስዋእቲ። ኣንቱም ህዝቢ፣ ይኣክል፣ ይኣክል ይብራህ ጸልማት ለይቲ። ኣቱም ህዝቢ፣ ይኣክል፣ ይኣክል ክንብል ተመስገን። ኣቱም ህዝቢ፣ ይኣክል፣ ይኣክል ንርአ ሓድሽ ዘበን። ኣቱም ህዝቢ፣ ይኣክል፣ ይኣክል ፍቕሪ እዩ ሓበን። ኣቱም ህዝቢ፣ ይኣክል፣ ይኣክል ይወዳእ መዓትና። ኣቱም ህዝቢ፣ ይኣክል፣ ይኣክል ይውጻእ ቂም በቐልና። ኣቱም ህዝቢ፣ ይኣክል፣ ይኣክል ውግእ ይጥፍኣልና። ኣቱም ህዝቢ፣ ይኣክል፣ ይኣክል ሰላም ይባህግና። ኣቱም ህዝቢ፣ ይኣክል፣ ይኣክል ይሕወቲ ቁስልና። ኣቱም ህዝቢ፣ ይኣክል፣ ይኣክል ስቓይ ይኣኽለና። ፍስሃየ መብራህቱ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣኦት ምላኺ። ክጣበቕ ግና ንመሰለይ ፍትሒ።